ዋ፣ ደኺመ፣ ስዳው ይከኣኒ ክሳይ ኮይኑ። ፋራ ኢለ። ሽኮላታ ተኒኩም ጽቡቕ እዩ። ኣምላኽ ይመስገን። ከምኡ ኮይነ እትው ኢለ ከይደ፣ ሓንቲ ብሽኩት ረኺበ እያ፣ ንዓና እያ ናይ መን ምዃና ኣይፈለጥኩን። ሰበይተይ ከዓ ሽኮላታ ሰሃሪካ ይበላ ሃብኒ ኢላ። ኢንኬዝ ግን ጽቡቕ እዩ፣ ሓስቦ። ኣይፍለጥን። የሱስ ጎይታ እዩ። ልዕሊ ኩሉ። ኣይሰከ። እግዚኣብሔር ኣምላኽ ዝተመስገነ ይኹን። ነቲ ንኸነገልግሎ ብቕዓት ዝሃበና እግዚኣብሔር ስም ኣምላኽ ዝተባረኸ ይኹን። ሓደ ሓደ ግዜ ይገርመካ እዩ። እግዚኣብሔር ካበይ ኣውፂእካ ንኽብሩ ጠጠው ኣብለካ ከነገልግል ምኽኣልና ከምዚ ኢልና ምምላስና እሲ ብጣዕሚ ዓቢ ምሕረት እግዚኣብሔር እዩ። ዝዓበየ ምሕረትና እቲ ዓብዪ ሓጎስ ዘለና እቲ ብጎይታ ምድሓን ዝረኸብናዮ ክርስቶስ ዝዓበየ ማለት እዩ። ስለዚ እግዚኣብሔር ኣምላኽ ይመስገን። ዝሓለፈ ግዜ ሓውና ኤፊ ብዛዕባ ብምግልጋል ዝርከብ በረኸት ኣካፊሉ ነይሩ። ምናልባት ግን ካብ ናይ ቸርች ኣክቲቪቲ ምስኡ ከነተሓሕዞ ንቓል ኣምላኽ ንውሽጥና ንቓል እግዚኣብሔር ብምእዛዝና ዝመጽእ በረኸት ኣሎ ማለት እዩ። ኣክቲቪቲ ናይ ቸርች ዘይኮነስ ካብኡ ሓለፋ ዝኾነ ኣገልግሎት ኣሎ። ንሱ ኸዓ ኣብ መበል 12 ምዕራፍ ሮሜ ዘሎ ካብኡ ቁሩብ ሓሳብ ሒዝና ገለ ገለ ካብኡ ክንርኢና እግዚኣብሔር ኣምላኽ ዝተመስገነ ይኹን። ሮሜ 12 1 ክሳብ 2 ዘሎ ጥቕሲ ከምዚ ይብል፣ እምበኣርሲ ኣሕዋተየ፣ ንስጋኹም ህያውን ቅዱስን ንኣምላኽ ባህ ዘብል መስዋእቲ ጌርኩም ክተቕርብዎ ብምሕረት ኣምላኽ እምዕደኩም ኣለኹ። እዚ ማለት እዚ ናይ ኣእምሮ መንፈሳዊ ኣገልግሎትኩም እዩ። እቲ ሰናይን ባህ ዘብልን ምሉእን ፍቓድ ኣምላኽ እንታይ ምዃኑ ምእንቲ ክትምርምሩስ፣ ብምሕዳስ ሓሳብኩም ተለወጡ እምበር ነዛ ዓለም እዚኣ ኣይትምሰልዋ ኢሉ። እስከ ኩላትና ንጸሊ ስለ ቃሉ። ጌታ ነመስግነካ ኣለና። ቃልካ ኣብ ቅድሜኻ ኣቕሪብናዮ ኣለና። እተብርሃልና፣ ትኸፍተልና ንስኻ ኢኻ። ዘብርህ መንፈስካ፣ ዘስተምህር መንፈስካ ድማ ኣብ ልቢ ነፍሲ ወከፍና፣ ኣብ ውሽጢ ነፍሲ ወከፍና ክፈስስ ብስም የሱስ ክርስቶስ ንጸሊ ኣለና። ኩሉ ነገራትና ሒዝና ንዓኻ ንህበካ ኣለና። እግዚኣብሔር ሆይ፣ ንውሽጥና፣ ንሓሳብና፣ ንልብና ብመንፈስካ ተወሃሂዱ ከገልግለካ ክትክእል ክትረድኣና ብስም የሱስ ክርስቶስ ንጽሊ። ነገር ኩሉ ክብሪ ንስምካ ንህብ ኣለና። ኣሜን። እቲ ሰናይን ባህ ዘብልን ምሉእን ፍቓድ ኣምላኽ እንታይ ምዃኑ ምእንቲ ክትምርምሩስ ብምሕዳስ ሓሳብኩም ተለወጡ እምበር ነዛ ዓለም እዚኣ ኣይትምሰልዋ። ሓደ ሰብ መንፈሳዊ ኣገልግሎት ንኸገልግል፣ ካብ መንፈሳዊ ንኽኸውን መጀመርታ ናብታ መንፈሳዊት ዓለም ናብኣ ክኣቱ ክኽእል ኣለዎ። ሓደ ሰብ ናብ ሓንቲ ፋሚሊ ክኣቱ ከሎ ወይ ናይ ሓደ ፋሚሊ ኣባል ክኸውን ከሎ ሓደ ነገር ክኸውን ዘለዎ፣ ንሱ እንታይ እዩ? ክውለድ እዩ ዘለዎ። ከይተወለድካ ናብ ሓደ ፋሚሊ ኣይትኣቱን ኢኻ። ስለ ዝኾነ ድማ ናብቲ መንፈሳዊ ዓለም ድማ ከምኡ እዩ። ናብቲ ተወሊድና ኢና ንኣቱ። ከመይ ድሕር ኢልና ኣብ ወንጌል ዮሃንስ 3 ምዕራፍ ካብ 1 ክሳዕ 8 ዘሎ ከምዚ ዝብል ሓሳብ ክንርኢ ኢና። ሓደ እዋን ኒቆዲሞስ ዝስሙ ሰብኣይ እዩ ናብ ጎይታ የሱስ ክርስቶስ መጺኡ። እዚ ኒቆዲሞስ ዝበሃል ሰብኣይ መምህር ናይ ኣይሁድ ወይ ከዓ ፈሪሳዊ ኮይኑ ኣዝዩ ፈላጥ፣ ኣዝዩ ምሁር፣ ኣብቲ እዋን እቲ፣ ኣብቲ ግዜ እቲ ከዓ ኣዝዮም ፈላጣትን ኣዝዮም ምሁራትን ኣዝዮም ድማ መንፈሳውያንን ዝነበሩ ሰባት ፈሪሳውያን ዝበሃሉ እዮም ነይሮም። የሱስ ክርስቶስ ዓበይቲ መንፈሳዊ ስራሓት፣ ዓበይቲ ነገራት ክሰርሕ ከሎ፣ እዚ ሰብኣይ እዚ ሓደ ነገር ሕቶ ኮይንዎ፣ ከመይ ገይሩ እዩ? ኣነ ቃል እግዚኣብሔር፣ ሕጊ እግዚኣብሔር ከምዚ እዩ ዝብል፣ በዚ መገዲ እዚ ኢና ንፈልጥ፣ ከምዚ እዩ ናይ እግዚኣብሔር ሕጊ፣ ከምዚ እዩ ናይ እግዚኣብሔር ቃል። ነገር ግን ናይ የሱስ ክርስቶስ ኣካይዳ ግና ገለ ነገር ዓይነት ፍልይ ዝበለ ነገር እዩ ዘለዎ። እሞ ከዓሲ ካብ ካልእ ዓለም እዩ ከይንብሎ ወይ ካልእ ነገር ከይንብሎ ከዓሲ ናይ ኣምላኽ እዩ። ካብ ኣምላኽ ከም ዝኾነ ከዓሲ ፈሊጥና ኣለና ኢልዎ። ስለዚ መጺኡ እንታይ ኢልዎ? ኒቆዲሞስ፣ ነዚ ንስኻ ትገብሮ ዘለኻ ተኣምራት ክገብሮ ዝኽእል የልቦን እሞ፣ ንስኻ መምህር ኮንካ ካብ ኣምላኽ ከም ዝመጻእኻ ንፈልጥ ኣሎና ኢልዎ። ሓደ ነገር ይፈልጥ፣ ካብ ኣምላኽ ከም ዝኾነ፣ ዝገብሮ ዘሎ ዘበለ ኩሉ ናይ ኣምላኽ ምዃኑ፣ ኣካይድኡ ኩሉ ናይ ኣምላኽ ምዃኑ፣ እዚ ኩሉ ትገብሮ ዘለኻስ ካብ ኣምላኽ ምዃኑ ስኒ ንሕና ፈሊጥና ኣለና ኢልዎ። ማለት ኩሎም እቶም ምስኡ ኮፍ ኢሎም ዝዘራረቡ ኣርእስቲ ክለዓል ከሎ፣ የሱስ ዝበሃል ኣርእስቲ ክለዓል ከሎ፣ እዚ ሰብኣይ እዚ ካብ ኣምላኽ ከም ዝኾነ ፈሊጥና ኣለና። ግን ከ ምፍላጥ ጥራይ ግን እንታይ ይጠቅም? ምፍላጥ ጥራይሲ እንታይ ይዓብስ? ሓደ ነገር ግን የድልየካ እዩ ኒቆዲሞስ ኢልዎ። ናብታ መንፈሳዊት ዓለም ንክትኣቱ ሕዳ ኮንካ ዳግም ክትኣቱ፣ ዳግም ክትውለድ ኣለካ። ዳግም ከይተወለድካ ናብ መንግስቲ ኣምላኽ ክትኣቱ ኣይትኽእልን ኢኻ። እዚ ሒዝካዮ ዘለኻ ሕጊ ፍለጦ ደኣ እምበር፣ እዚ ሕጊ ሒዝካዮ ዘለኻ ሃይማኖት ፍለጦ ደኣ እምበር፣ እዚ ሒዝካዮ ዘለኻ ስርዓት ኣጽኒዕካ ደኣ ሓዞ ደኣ እምበር፣ ናብ መንግስቲ ኣምላኽ ግና ከእትወካ ኣይክእልን እዩ። ናብታ መንፈሳዊት ዓለም፣ ናብቲ መንፈሳዊ ህይወት ግን ከእትወካ ኣይክእልን እዩ። ናብቲ መንፈሳዊ ህይወት፣ ናብቲ መንፈሳዊ ዓለም ከእትወካ ዝኽእል ግን ሓንቲ ነገር እያ፣ ንሳ ኸኣ ዳግም ክትውለድ ኣለካ ኢልዎ። ኣዝዩ ኣሸጋሪ ዝኾነ ሕቶ እዩ። ኣዝዩ ፈላጥ እዩ፣ ኣዝዩ ምሁር እዩ፣ ክንደይ ፍልጠት ዝኣከበ፣ ግን ሓንቲ እዚኣ ግን ጨኒቓቶ፣ ከመይ ገይሩ ካልኣይ ግዜ ሰብ ክውለድ ይኽእል ኢልዎ። ምሕታቱ ጽቡቕ እዩ። ሰብ ካብ መንፈስ ብሓቂ ብቓል እግዚኣብሔር ኣሚንዎ፣ ንቓል እግዚኣብሔር ብመንፈስ እግዚኣብሔር ሓድሽ ሰብ ንኽኸውን ድሕር ደኣ ኮይኑ፣ ዳግም ክውለድ ናይ ግድን ናበይ ክመጽእ ኣለዎ? ናብቲ ዳግም ዝወልድ ደገ ናብኡ ክመጽእ ክእል ኣለዎ። ኣነ እቲ ደገ ኣነ እየ ኢሉ ጎይታ። ናባይ ድሕር ደኣ ደይ መጻኻ፣ ብኣይ ድሕር ደኣ ደይ ኣመንካ፣ ነቲ ደገ እቲ ከፊትካ ክትኣቱ ናባይ ድሕር ደኣ ደይ መጻኻ፣ ናብታ መንግስቲ ኣምላኽ፣ ናብታ መንፈሳዊት ዓለም ናብኣ ክትኣቱ ኣይትኽእልን ኢኻ ኢልዎ። ፍለጦ ደኣ እምበር፣ ይሃልኻ ደኣ እምበር ፍልጠት፣ ይሃልኻ ደኣ እምበር ሕጊ፣ መምህር ደኣ ኹን፣ ብዙሕ ነገር ደኣ ኣክብ እምበር፣ መንግስቲ እግዚኣብሔር ግና ብምውላድ እያ ትኣቱ። ብምውላድ ኢኻ ናብቲ መንፈሳዊ ኣገልግሎት ክትኣቱ እትኽእል እዩ ማለት እዩ። እግዚኣብሔር ይመስገን። ንዓይ ንዓኻትኩምን ዕድል ረኸብና፣ ዳግም ክንውለድ ዕድል ዝረኸብና ህዝቢ ኢና። እግዚኣብሔር ይመስገን። ብዳግም ብምውላድ ኣብ መንግስቲ ኣምላኽ ኣቲና። ዳግም ብምውላድ መንፈሳዊ ዓለም ተረዲእና። ዳግም ብምውላድ መንፈሳዊ ኣገልግሎት ከነገልግል ኣብዚ ዘብቅዓና ጎይታ ስሙ ዝተባረኸ ይኹን። ዋ ከመይ ገይሩ ይኸውን ኢልዎ። ካብ ላዕሊ ዘይተወልደ ናብ መንግስቲ ኣምላኽ ክርእያ ዝኽእል የልቦን። ብሓቂ ብሓቂ ይብለካ ኣለኹ ኢሉ መልሱ። ብሓቂ ብሓቂ፣ ሓቂ ብሓቂ፣ እዚ ነገር እዚ ሓቂ እዩ። ሰብ ዳግም ድሕር ዘይተወልደ፣ ሃይማኖታዊ ይኹን ሽሙ ክርስትያን ይኹን ብዘየገድስ፣ ብዘየገድስ፣ ነገር ግን ካብ መንግስቲ ኣምላኽ ክውለድ፣ ብላዕሊ ክውለድ ግን ናይ ግድን እዩ። ሽም ክርስትና ተባሂሉ ተጸዊዑ ዳግም ተወሊድካ ማለት ኣይኮነን። ክርስቶስ ፈሊጥካዮ፣ ነቲ ደገ ተራሒልካ ኣቲኻ ኣብቲ ናይ የሱስ ክርስቶስ መንግስቲ በቲ ደገ ጌርካ ብምእታው ኣብኡ እዩ ዝርከብ። ኣሜን። ስለዚ ኣብ ቁጽሪ 6 እንታይ ኢሉ? ካብ 5 የሱስ መለሰ፣ ብሓቂ ብሓቂ እብለካ ኣለኹ። ደሓን ካብ 4 ንከይድና። ኒቆዲሞስ ከኣ ንሰብከ ምስ ኣረገ ከመይ ኢሉ ክውለድሲ ከመይ ኢሉ ይከኣል? ዋ፣ ከመይ ገይሩ ናብ ማህፀን ኣዲኡ ክኣቱ ዝኽእል? ሕጂ ብገጂፉ ድኣቱ ኣሎ ድዩ? ኣይከኣልን እዩ፣ ፈጺሙ ኣይከኣልን እዩ፣ ኣይሕሰብን እዩ። ከምኡ ኢሉ ምሕታቱ ከማን የገርም እዩ። መሊሱ ናብ ከርሲ ኣዲኡ ኣትዩስ ክውለድ ዶ ይከኣል እዩ በሎ። የሱስ መለሰ፣ ብሓቂ ብሓቂ እብለካ ኣለኹ፣ ካብ ማይን መንፈስን እንተዘይተወልደ ናብ መንግስቲ ኣምላኽ ክኣቱ ዝኽእል የልቦን። እታ ኣዳም ዘጥፍኣ መንፈሳዊት ዓለም፣ ኣብ ውሽጡ ዝነበረት መንፈሳዊት ዓለም ንዓኣ ዘጥፍኣ፣ ንዓኣ ክትመልሳ ድሕር ደኣ ኾንካ ግን፣ ናብታ መንፈሳዊት ዓለም ክትውለድ ድሕር ደኣ ደሊኻ፣ ንዓኣ ክትረብሓ ደሊኻ፣ ደጊምካ ክትረብሓ ድሕር ደኣ ኾንካ፣ ናብቲ ማይን መንፈስን ኣሚንካ ተቐቢልካ ኢኻ ክትኣቱ ትኽእል። ካብ ስጋ ዝተወልደ ስጋ እዩ ማለት እዩ። ሕጂ መብዛሕትኡ ግዜ ናይ ስጋ ሰብ እንታይ ይሓስብ? ስጋዊ ይሓስብ። ብዝረኣይ ዝኣምን፣ ብዝጭበጥ ዝኣምን። ስጋና ኩሉ ግዜ ዝጭበጥ ኣበይ ኣሎ? ከመይ ገይሩ ክኸውን ይኽእል ኢኻ ትብል። እቲ መንፈስ፣ እቲ ካብ መንፈስ ዝተወልደ ግና መንፈስ ኢልዎ። መንፈስ ክትጭብጦ ኣይትኽእልን ኢኻ። ዘይጭበጥ ሰብ ኢኻ ማለት እዩ። ኣብ ውሽጥኻ ዘይጭበጥ ሰብ ኣሎ። እዚ ፎርማ እዚ፣ ወለደይሲ ኣነ ስብሓት ምዃነይ ክፈልጡ ኢሎምሲ ስብሓት ኢሎምኒ፣ መለለዪ ከኣ እዚ መልክዕ እዚ ኣለዎ ማለት እዩ። ኣምላኽ ግን በዚ መልክዕ እዚ ኣይኮነን ዝፈልጠኒ። ኣምላኽ በዚ መልክዕና በዚ ኣይኮነን ንፋለጥ። ንሕና ንኽንላለ በቲ ስጋና እዩ ከምዚ ዓይነት መልክዕ ተዋሂብና። ተደይ ኮይኑ ግን እግዚኣብሔር ግን ኣብቲ ውሽጥና ግና ካልእ ሰብ ኣሎ። ንሱ ኸኣ እንታይ እዩ? ዳግም ዝተወልደ ሰብ እዩ። እሱ እዩ እቲ ሓቀኛ ሰብ፣ እቲ ሓቀኛ ውሉድ ወዲ ኣምላኽ ዘብል፣ እቲ ሓቀኛ እሱ እዩ። ስለዚ ብፎርማ ናይ ሰብ ንሕና ንሰብ ከምዝን ከምዝን ክንብል ንኽእል ንኽእል። ወይ ከዓ ብዝተፈላለየ ነገር ናይ ኣሰራርሓ ንሰብሲ ብዝኾነ ሚዛን ክንህቦ ንኽእል ኢና። ኣምላኽ ግን ድመዝን ግና በቲ ናይ ውሽጢ ሰብና፣ በቲ ናይ ውሽጢ መንፈስና ብኡ እዩ ድመዝነና። በቲ ዳግም ዝተወልደ መንፈስ ሰብ ብኡ እዩ ክፈልጠና ዝኽእል። እሞ ንኣምላኽ እነገልግሎ ድማ፣ እዚ መንፈሳዊ ኣገልግሎት እነገልግሎ ንኣምላኽ ድማ ኣየናይ ማለት እዩ? እቲ መንፈሳዊ ሰብ፣ ኣብቲ ውሽጢ ዘሎ መንፈሳዊ ሰብ ንዕኡ ምግልጋል እሱ ኣዝዩ ኣገዳሲ። ብኡ ጌርና ንኣምላኽ ከነገልግሎ ከለና፣ እቲ ህይወትና ከምኡ ክነብር ከሎ፣ እቲ መንፈሳዊ ሰብና ከምኡ ኢሉ ክነብር ከሎ፣ ንቓል ኣምላኽ እናተኣዘዞ ክነብር ከሎ፣ ንመንፈስ እግዚኣብሔር እናተኣዘዞ ክነብር ከሎ፣ ካብዚ ዝዓቢ ኣገልግሎት፣ ካብዚ ዝዓቢ ባህ ዘብል ንኣምላኽ የለን ክብል ተደፍር ማለት እዩ። ከመይ? ንኣምላኽ ባህ ብዘየብል እንዳተመላለስና እውን እቲ ኣክቲቪቲ ክህሉ ይኽእል እዩ። ብዝተፈላለየ ነገር ከነገልግል ንኽእል ኢና። እንዳወረድና እንዳደኸምና ብረድኤት እግዚኣብሔር ከነገልግል ንኽእል ኢና። እቲ ሓቀኛ ኣገልግሎት ግና ኣበይ እዩ? ኣብ ንውዕሎን ኣብ ንኸዶን ኣብ ንገብሮን ኣብ ንዛረቦን ብዝተፈላለየ መገዲ ኣብ ህይወትና እንነብረሉ ዕለታዊ ህይወትና ኣገልግሎት ንቓል ኣምላኽ ተኣዚዝናዮ ክንነብር ከለና እዩ ኣገልግሎት። ስለዚ ዳግም ምውላድ ተወሊድና ኢና ናብታ መንግስቲ ኣምላኽ ንኣቱ ኢልና ውሉድ ንኸውን። ብምውላድ ኢና ናብቲ ውሉድ ኣምላኽ ተባሂልና ንፅዋዕ። ኣብኡ ጥቕስታት ክንርኢ ኢና። ኦኬ፣ ኣብ ሮሜ ክንምለስ ኢና። ኣብ ሮሜ 8ይ ምዕራፍ ነቲ መንፈሳዊ ኣገልግሎት ንምግልጋል ብኸመይ ኢና ነገልግል፣ ከመይ እዩ እቲ ህይወትና። እንደገና ንሕና ድማ ንፈሪ ብዙሕ ነገር ከዓ ኣብ ህይወትና ይኹን ኣብዛ ከተማ ይኹን ብዙሕ ነፀብራቕ ክንገብረሉ እንኽእል ድማ ኣብ 8ይ ምዕራፍ ዘሎ ሮሜ ኣብኡ ክንኣቱ ኢና። ቅድሚያ ግን 8ይ ምዕራፍ ቁፅሪ 16 ዘሎ ከንብቦ እየ። ውሉድ ኣምላኽ ምዃንና ከዓ እቲ መንፈስ ባዕሉ እዩ ምስ መንፈስና ኮይኑ ዝምስክር። ማለት ኒቆዲሞስ ዝተባሃለሉ ቃል ብመንፈስ ክትውለድ ኣለኻ ዝተባሃለሉ ማለት እዩ። እቲ መንፈስ ምስ ተወለድና ኣብቲ ውሽጥና ብመንፈስ ከም ዝተወለድና ኣብ ውሽጥና መንፈስ ቅዱስ እንታይ ይገብረልና እዩ? ይምስክረና፣ የረጋግፅ። ንስኻ ውሉድ ኣምላኽ ኢኻ ይብለካ። ንስኻ ኸዓ ኣነ ኸዓ ወዲ ኣምላኽ እየ ክትብል ትኽእል ኢኻ፣ ጓል ኣምላኽ እየ ክትብል ደፊርና ክንዛረብ ዝገብረና መን እዩ? እቲ መንፈስ ኣብ ውሽጥና ተቐሚጡ ዘሎ እዩ ማለት እዩ። ውሉድ ኣምላኽ ምዃንና እቲ መንፈስ ባዕሉ እዩ ምስ መንፈስና ኮይኑ ዝምስክረና። ውሉድ ካብ ኮንና ኸ ወረስቲ ድማ ኢና። ንኣምላኽ ወረስቱ ንክርስቶስ መዋርስቱ ኢና። ምስኡ ሓሳረ መከራ እንተሰገምና ምስኡ እውን ክንነብር ኢና። ውሉድ ካብ ኮንናስ ወረስቲ ኢና። እንታይ ንገብር? ንኣምላኽ ወረስቱ ንክርስቶስ ከዓ እንታይ ኮንና? መዋርስቱ ንኸውን ማለት እዩ። ስለዚ ሰብ ንኣምላኽ ክወርሶ ይኽእል እዩ ማለት እዩ። ብመን? በዚ ደገ ብምእታው፣ ብየሱስ ክርስቶስ ብምእማን፣ ነቲ ወዲ ኣምላኽ ሓዉ ብምዃን። ኣሜን። የሕዋተይ ክብል ሲ ንሱ እንታይ ይግበረ? ኣይሓፈረን። ስለዚ ኣነ ሓዊ የሱስ እስኪ ንበል። ከቢድ ቃል እዩ። ኣነስ ሓዊ እየ ንየሱስ፣ ንሱ በኹሪ ሓወይ እዩ። ንበኹሪ ሓውኻ ትፈትዎ። በኹሪ ሓውኻ ስኒ ኣብ ጥቓኻ ድሕር ኣሎ ኮይኑ ስኒ ገለ ነገር ክሳይ ኣለዎ። እንኳን ንበኹሪ ሓወይ ኣነስ ምዕባየ ሓወይ ከማን ድሕር ኣሎ ጥራይ ዝኾነ ነገር ክሳይ ይስምዓኒ፣ ዝኾነ ኮንፊደንስ ይስምዓኒ። የሱስ ግዳ ክንደየናይ፣ የሱስ በኹሪ ሓውና ግዳ ክንደየናይ ደየተባብዓና፣ የሱስ በኹሪ ሓውና ግዳ ክንደየናይ ደየተኣማምነና፣ የሱስ በኹሪ ሓውና ግዳ ክንዲ ምንታይ ዘየመካሐና። የሱስ ወዲ ኣምላኽ ሓወይ እስከ ንበል። ተተወሊድና ክንብል ንኽእል ኢና፣ ብሓቂ ጠቢና ክንዛረብ ንኽእል ኢና። ብሓቂ ውሉድ እንታይ ይብል? ወረስቲ ንክርስቶስ ከዓ እንታይ ኢና? መዋርስቱ ኢና ኢሉ ማለት እዩ። እግዚኣብሔር ኣምላኽ ዝተመስገነ ይኹን። እምበር ናይቲ መንፈሳዊ ኣገልግሎት ንምግልጋል ካበይ ዝጅምር ድብል ሕዳ ርኢና ድማ ሮሜ 8ይ ምዕራፍ ክንሪኦ ኢና። እቲ ሓሳብ እንታይ እዩ? ብምሉኡ ዝዛረበሉ ሓደ ቃል ኣሎ። ደጋጊማ፣ ደጋጊማ፣ ደጋጊማ ትዛረብ ኣውላ እንታይ እያ? ሓሳብ ድብል። ስለዚ ናይ ሓሳብና ውፅኢት መንፈሳዊ ኣተሓሳስባ ንሕዳ ንሓስብ ኮይንና ዓቢ ዝኾነ ነገር ናይ ኣምላኽ ስራሕ ክንሰርሕ ንኽእል ኢና። ሓሳብና ብምሉኡ ድሕር ደኣ ብመንፈስ ቅዱስ ተለዊሱ፣ ሓሳብና ዘበለ ኩሉ ድሕር ደኣ ንመንፈስ እግዚኣብሔር ተገዚኡ፣ ናይ ብሓቂ መንፈሳዊ ኣገልግሎት ከነገልግል ንኽእል ኢና ማለት እዩ። ኣበይ? ኣብ ዝኾነ ቦታ፣ ኣበይ? ኣብ ዝኾነ ናብራ፣ ኣበይ? ኣብ ዝኾነ ህይወት መንፈሳዊ ኣገልግሎት ንኸነገልግል ሓሳብና ድሕር ደኣ ብመንፈስ እግዚኣብሔር ተገዚኡ ክገብር ይኽእል እዩ ማለት እዩ። ኢሉ ሕጂ እምበኣርሲ ኢሉ ገለ ቅድሚኡ ተዛረቦ ስለ ዘሎ፣ ሕጂ ነቶም ብክርስቶስ የሱስ ዘለዉ እንታይ የብሎምን? ኩነኔ የብሎምን። ኣነ ብክርስቶስ እየ፣ ኩነኔ የብለይን እስከ ንበል። በቃ ኣይትኹነን ኢኻ። ክርስቶስ ዘለዎ ሰብ ኣይኩነን እዩ። ኣይኩነን እየ፣ ምኽንያቱ ክርስቶስ ኣለኒ፣ ሓወይ ኣለኒ፣ ዝሞተለይ ሓወይ ኣለኒ፣ በጃይ ዝሓለፈ ጎይታ ኣለኒ። ንዑ ብምእማነይ ኣነ እንታይ የብለይን? ኩነኔ የብለይን። ኣምላኽ ኣይውግዘንን እዩ። ኣምላኽ ኣይኩንነንን እዩ። እንታይ ደኣ ይገብረኒ? የድሕነኒ ማለት እዩ። ተበጅልኒ ስለ ዝኾነ ናብታ መንግስቲ ንኽኣቱ ኣነ ኣይኩንነን እየ። ምኽንያቱ ብእምነት ስለ ዝኾነ ምእታው፣ ብምውላድ ስለ ዝኾነ ምእታው ኢሉ። እቲ ኣብ ክርስቶስ የሱስ ዘሎ ሕጊ መንፈስ ህይወት ካብቲ ሕጊ ሓጢኣትን ሞትን እንታይ ገይሩኒ እዩ? ሓራ ኣውፂኡኒ እዩ። ምኽንያቱ ስጋ ንሕጊ ክግዝኦ ስለ ዘይከኣለ፣ ባዕልና ንገዛእ ርእስና ጌርና ክንድሕን ስለ ዘይከኣልና፣ ካብ ናይ ገዛእ ርእስና ዝኾነ ስራሕ ድማ ንኣምላኽ ባህ ከነብሎ ስለ ዘይከኣልና፣ ኣብ ክንዳና ግና ስጋ ኮይኑ ነቲ ሓጢኣተኛ ስጋ ለቢሱ ብስግኡ ገይሩ ከዓኒ እንታይ ኮኒንዎ? ንሕጊ ናብቲ ሓጢኣት ዘርኢ ሕጊ እንታይ ገይርዎ ማለት እዩ? ንዑ ንሓጢኣት እንታይ ገይርዎ? ኮኒንዎ። ብምንታይ? ስጋ ኣድኪምዎ ስለ ዝኾነ ንሕጊ። እናቐጸልና ክንከይድ ከለና ንሕጊ ኢልዎ ብስጋ ስለ ዝደኸመ። በቃ ሪኢኹም? ሕጊ እንታይ ገይሩ ማለት እዩ? ደኺሙ። ኣብ ሃጌ እያ ዘላ መስለኒ። ስጋ፣ ሕጊ ደኸመ ትብል ቃል ኣላ። መን ኣድኪምዎ ድሕር ኢልና? ስጋ ኣድኪምዎ። ምኽንያቱ ስጋ በቲ ኣይትስረቕ እብል፣ በቲ ከዓኒ ኣይትቕተል እብል፣ በቲ ትቐትል፣ በቲ ትሰርቕ፣ በቲ ገለ ትኸውን ገለ ኣይተኻእለን። ስጋ ኣይከኣሉን። በቃ ንኹሉ ትእዛዝ ክፍጽሞ ኣይከኣለን። እንታይ ኮይኑ? ኣድኪምዎ በቃ። ስለዚ እንታይ ክገብር ኣለዎ? ዘይደክም ንኹሉ ክፍጽም ዝኽእል ሓደ ሰብን ኣምላኽን ኮይኑ ከድሕን ዝመጽእ ኢየሱስ ክርስቶስ መጺኡ ንኹሉ ወዲእዎ ማለት እዩ። እወ ብስጋ ስለ ዝደኸመ ክገብሮ ዘይኮነሉስ ኣምላኽ ንወዱ ኢልዎ፣ ንወዱ ብምስሊ ሓጢኣተኛ ስጋን ከም መስዋእቲ ሓጢኣትን ልኢኹ። ብምስሊ መን? ብምስሊ ሓጢኣተኛ ስጋ እንታይ ማለት እዩ? ብምስሊ ሰብ። እዚ መልክዕ እዚ ለቢስዎ ማለት እዩ። ለቢሱ መስዋእቲ ሓጢኣትን ልኢኹ ነቲ ሓጢኣት ብስጋ ኮነኖ። ስጋ ኣድኪምዎ፣ ስጋ ከዓ እንታይ ገይርዎ ማለት እዩ? ስዒርዎ። ንመን? ነቲ ንሓጢኣት ዘርኢ ሕጊ ንሓጢኣት እንታይ ገይርዎ? ኮኒንዎ። ምኽንያቱ እቲ ስጋ እቲ ዝደኸመ ዝወደቐ ሰብ ከውድቖ ከድክሞ ከሎ እቲ በቲ ምስሊ ናይቲ ዝወደቐ መሲሉ ዝመፀ የሱስ ገይሩ ከዓኒ ምስሊ ናይቲ ሓጢኣተኛ ስጋ ለቢሱ ብኡ ገይሩ ከዓ ኮኒንዎ። ስለዚ ኢየሱስ ክርስቶስ ኣባና ብምእታው፣ እታ መንግስቲ ኣምላኽ ኣባና ብምርኣይ፣ እታ መንፈሳዊት ዓለም ኣብ ውሽጥና ብምእታው ንኹሉ ነገር ከም ዝሰዓርናዮ ንሕና ንቆፅሮ ማለት እዩ። ኣብዚ ተሓሳስባና ከም ዝተሰዓረ፣ ሓጢኣት ከም ዝተሰዓረ፣ ከም ዝወደቐ፣ ንሕጊ ከም ዝሰዓርናዮ ጌርና ኣብዚ ናይ ርዲት ነገር ይኣቱ ማለት እዩ። ስለዚ እዚ ሓሳብ እዚ ክኣትወና ክኽእል ኣለዎ። ከይንደክም ምእንቲ ባዕልና ኣነ ከምዚ ገይረ ኢልና ዓሕ እንዳበልና ከይንነብር ወይ ከምዚ ጌርና እናፀዓርና መታን ከይንነብር ክርስቶስ ኣብ ውሽጥና ድሕር ዳ ኣትዩ ንሱ ነገራት ኩሉ ከም ዝተፈጸመ ኣብዚ ይርዳእና ማለት እዩ። ነገረይን መሰለይን ፈጺምካ እንታይ ጌርካ ኢኻ? ኩሉ እንታይ ገይርዎ እዩ? ዛዚምዎ እዩ። ከምኡ ኢልና ንዝብል ነርና ትማሊ ሰንበት። ነገረይን መሰለይን ዛዚምካዮ ተባሂሉ ማለት እዩ። ወዲኡ። የሱስ ክርስቶስ ወዲኡልና እዩ። ስለዚ ኢሉ እምበኣረይ ኣባና ብመንፈስ እምበር ብስጋ ኣብ ዘይንመላለስ። እምበኣርከስ ኣነ ንስኻትኩም እንድሕር ዳ ብክርስቶስ የሱስ ጌርና ኣብቲ ናይ መንፈሳዊ ዓለም ኣብኡ ድሕር ዳ ኣቲና ኮይና ብስጋ ብመንፈስ እምበር ንሕና ብስጋ እንታይ ንገብርና? ኣይንመላለስና። ብስጋ ንመላለስ ዶ? እወ ንመላለስ። ብዝተፈላለየ መገዲ ንመላለስ እወ። ነገር ግን መንፈስ እግዚኣብሔር ግን ኣለና። ናብቲ መንፈሱ ግን የእትወና። ናብታ መንግስቱ ግና መንፈሳዊ ኣገልግሎት ንኸነገልግል ግና መንፈስ እግዚኣብሔር ግና ይድግፈና ማለት እዩ። ስለዚ ብመንፈስ እምበር ብስጋ ኣብ ዘይንመላለስ። ኣበይ እዩ እቲ ፍልልይ ዘሎ? እቲ ድሌት ሕጊ ከምኡ ኮይኑ ክምላእ እዩ። ስጋውያን ዘበሉ ነቲ ስጋ እዮም ዝሓስቡ። ማለት ናይ ስጋ ሓሳብ ኩሉ ግዜ ስጋዊ ሰብ እዩ ዝሓስብ። ስለዚ መንፈሳውያን ኮይና ናይ መንፈሳዊ መንፈሳዊ ሰብ ኣሎ፣ መንፈሳዊ ኣሎ፣ መንፈሳዊ ኮይኑ ከዓ ስጋዊ ከዓ ኣሎ ማለት እዩ። ስለዚ ካብዚ ክንወፅእ እግዚኣብሔር ይደልየና እዩ። ናይ መንፈሳዊ መንፈሳዊ ሓለፋ ዝኾነ ኣረድኢት፣ ሓለፋ ዝኾነ ምምልላስ፣ ሓለፋ ዝኾነ ናብራ ክንነብር እግዚኣብሔር ይደልየና። ፍልይ ዝበለ ህይወት ክንነብር ይደልየና። ምክንያቱ ካብ ዓለም ኣብ ዓለም ኣለዉ፣ ናይ ዓለም ግና ኣይኮኑን። ናይ ዓለም ዘይኮኖም ምክንያት እንታይ ድሕር ኢልና ኣተሓሳስቦምን ናብርኦምን። ስለዚ እቲ ሓሳብ እዩ። መንፈሳዊ ግና ነቲ መንፈሳውያን ግና ነቲ ናይ መንፈስ እዮም ዝሓስቡ። ስለዚ እቲ ሓሳብ እዩ። ሎሚ ሓሳብና ብምንታይ መሊኡ ኣሎ? ኣነ ንስኻትኩም እንታይ ንሓስብ? ውፅኢት ናይ ዝኾነ ድረኣይ ነገር እንታይ እዩ? ኣብ ሓሳብ እዩ ዝጅምር። ወይ ከዓ ትምገቦ ምግቢ ናይ ስጋኻ ለውጢ ኣብ ህይወትካ ከዓ የርኢ። ኣብዚ ጥዒምና ዘሎ ፋርማጆ ወዲ ፋርማጆ በሊዕካ ወልሃላ ንብል ኣለና። ኣብ ዓድኻ ቅጫ ንቕፅ ቅጫ በሊዕካ ኣነ በቃ ንቕፅ ዝነቐፀ ሰብ ይመስል ኣሎ። እሱ ደይኮነ ናይ ምግቢ ፍልልይ እዩ። እንድሕር ኢልና ድማ ኣብቲ መንፈሳዊ ዓለም ከዓ ልክዕ ከምኡ እዩ። እንታይ ንምግባ ንህይወትና? እንታይ ንሓስብ? እንታይ ንርኢ? እንታይ ንበልዕ? እንታይ ነንብብ? እቲ ውፅኢት ኣብዚ እዩ ዝረኣይ ማለት እዩ። ሰብ ነቲ ዝሓስቦ ንዕኡ ስለ ዝገብሮ፣ ነቲ ዝሓስቦ ንዕኡ ስለ ዝመስል እንታይ ዝሓስብ ኣገዳሲ ዝኾነ ነገር እዩ ማለት እዩ። ኣነ እንታይ ይሓስብ ክብል እዚ ይግባኣኒ። ምክንያቱ ውፅኢት ናይቲ መንፈሳዊ ዓለም ኣብቲ ሓሳበይ ስለ ዝኾነ። ስለዚ ኣነ ሎሚ ንህይወተይ እንታይ ይቕልብ ኣለኹ? እንታይ ትቕልብ ኣለኻ? ቃል ኣምላኽ ዲኻ ትምግቦ? ዋላ ዓለማውነት ዲኻ ትምግቦ? ብዝተፈላለየ መገዲ እዩ ዝመፅእ። ብቴሌቪዥን ኢና ንውዕል፣ ምስ ኢንተርነት ኢና ንውዕል፣ ምስ ካልእ ኢና ንውዕል። ልክዕ እታ ዝተመገብናያ ንሳ ኢና ንገብራ። ንስዕ እታ ዝበላዕናያ ንሳ እያ እታ ውፅኢት። ንምንታይ? እንታይ ተመጊብካ? ስለዚ እቲ መንፈሳዊ ኣገልግሎት ከነገልግል ናይ እግዚኣብሔር ሰናይ ፍቓድ፣ ባህ ዘብል ፍቓዱ፣ ጽቡቕ ዝኾነ ፍቓዱ ክንፈልጥ ድሕር ደኣ ኮይና ናበይ ኢና ክንመጽእ ዘለና ድሕር ኢልና እቲ ቀዳማይ እንታይ ኢልናዮ? ዳግም ክትውለድ ኣለካ፣ ፍቓድ እግዚኣብሔር እንታይ ምዃኑ ኣብ ህይወትካ ክትፈልጥ። ዳግም ከይተወለድካ ባህ ዘብል ኣብ ህይወትካ ኣምላኽ ኣዳልይዎ ዘሎ ክትፈልጦ ኣይትኽእልን ኢኻ። ዳግም ከይተወለድካ ውዲ ኣምላኽ፣ ውሉድ ኣምላኽ ምዃንካ ክርዳእካ ኣይክእልን እዩ። ንኣምላኽ ከም ኣቦ ዘይኮነ ዝፈልጦ ዘይተወልደ ሰብ ከም ኣምላኽ እዩ ዝፈልጦ፣ ከም ፈጣሪ፣ ፈጣሪ እዩ ዝብሎ። እቲ ፈጣሪ እዩ ዝብሎ። እቶም ውሉድ ግን እንታይ ይብሉ? ኣቦ እዮም ዝብሉ ማለት እዩ። መሰል ውልድነት ዘለዎ ኣቦ እዩ ማለት እዩ። ስለዚ ሰናይ ዝኾነ ሓሳብ፣ ባህ ዘብል ሓሳብ፣ ጽቡቕ ዝኾነ ሓሳብ፣ ንዓኻ ዝሓስበልካ፣ ንዓኺ ዝሓስበልኪ ሓሳብ ክንፈልጥ ድሕር ደኣ ኮይና ውሉድ ኣምላኽ ክንከውን ናይ ግድን እዩ። ቀዳማይ ደረጃ ማለት እዩ። ካልኣይ ናይ ምምጋብ እንድዩ፣ ኣብዚ ርኢና፣ ኣብዚ ክንቅጽል ኢና እሞ። ኦኬ፣ እቲ ሓሳብ ስጋ ምስ ኣምላኽ እንታይ ኢልዎ? ጽልኢ እዩ። እዚኣ ኣብዚ ክትብርትዕ መዓት እዩ። ስጋ ሓሳብ ክንሓስብ ከለናስ ምስ ኣምላኽ ጽልኢ እዩ። ከመይ እዩ ድሕር ኢልና እቲ ናይ ኣነባብራ ጉዳይ እዩ። ንኣምላኽ ባህ ዘብሎ ኣየናይ ምዃኑ፣ ንኣምላኽ ባህ ዘየብሎ ምዃኑ ኣለሊኻ ደይ ምፍላጥ። ኣብቲ መንፈሳዊ ዓለም እንተ ደኣ ንመላለስ ኮንና ንኣምላኽ ባህ ዘብል ምምላስ ኢና ንነብር። ነቲ ምድራዊ ነገር ክንሓስብ ከለና ግን ከመይሲ እግዚኣብሔር ጸብለል ዝበለ መንፈሳውነት ክንነብር ስለ ዝደሊ ልቦታትና ናብኡ ክወድቕ ኣይደልን። በቲ መንፈሳዊ ሓሳብ ክንወሓጥ እግዚኣብሔር ይደልየና። ብምዃኑ ነቲ ሕጊ ኣምላኽ ከኣ ኣይግዝኦን እዩ ማለት እዩ። ስለዚ ከቢድ ስጋ ዝሓስብ ሰብ ንኣምላኽ ከኽብሮ፣ ንኣምላኽ ክግዝኦ፣ ንናይ ኣምላኽ ሓሳብ ክግዛእ፣ ናብ መንፈሳዊ ሓሳብ ክግዛእ ፈጺሙ ኣይክእልን እዩ ኢልዎ። እሞ ስለዚ እቲ ሓሳብ ስጋ እንታይ ኢልዎ? ሞት እዩ። ናበይ? ናብቲ መንፈሳዊ ዓለም፣ ናብቲ እግዚኣብሔር ዘዳለወልና በረኸት፣ ናብቲ እግዚኣብሔር ሓሲብልና ዘሎ ጽቡቕ ሓሳብ። ኩሉ ግዜ እቲ ጽቡቕ ዝኾነ ሓሳብ ናይ ኣምላኽ፣ ኩሉ ግዜ እቲ ባህ ዘብል ናይ ኣምላኽ ሓሳብ፣ እቲ እግዚኣብሔር ናብ በረኸት ከሳግረና ዝደልዮ ዘሎ ሓሳብሲ ብምኽንያት ስጋዊ ኣተሓሳስባስ ክተርፍ ይኽእል ማለት እዩ። ምንም ነገር መንፈሳዊ በረኸት ከይረኣና ከምቶም ካብ ግብፂ ወፂኦም ኣብ ምድረ በዳ እንታይ ገይሮም? ኣጉረምሪሞም። ምክንያቱ ስጋ ተራእይዎም፣ ኣተሓሳስቦም ዓለም፣ ኣብዚ ዓለም ነይራ ማለት እዩ። ግብፂ ትረኣዮም ነይራ ዝኾነ። ሕጂ ኣብ ቤት ኣምላኽ ኮና እንዳኣምላኽና ከለና፣ እንዳዘመርና ከለና፣ ቃል ኣምላኽ እንዳሰማዕና ክውሰድ ይኽእል እዩ ሓሳብና። ምድራዊ ነገር ክወስደና ይኽእል እዩ። ብዙሕ ነገር ክንሓስብ ንኽእል ኢና ኣብዚ። ስለዚ ካብ ግብፂ ወፂኦም፣ እቲ ባሕሪ ከዓ ተመቒሉ እንደገና ተደፊኑ እዩ። ድሕሪ ሕጂ ምምላስ ዝበሃል የለን። ናብ ዓለም ምምላስ የለን። ናብ ግብፂ ምምላስ የለን። ኣብኡ ኮይኖም እንታይ ይሓስቡ ነይሮም? ግብፂ ትረኣዮም ነይራ። ኣብኡ ኮይኖም ስጋ ይረኣዮም ነይሩ። ኣብኡ ኮይኑ ኩሉ ኣብኡ ዝገብርዎ ዝነበሩ ኣብ ግብፂ ዶ ኣይሕሸናን? ግን ምምላስ ግን የለን። ግን እግዚኣብሔር እንታይ ኢልዎም? ኣይትኣትዋን ኢኹም ኢልዎም። ከመይ? ሓሳቦም ኣይተለወጠን ነይሩ። ስግኦም ናይ ስጋዊ ሓሳብ እዮም ዝሓስቡ ነይሮም። ኣውፂእዎም ክነሱስ፣ ነገር ግን ሓሳቦም ግና ኣብ እንታይ ነይሩ? ኣብ ግብፂ ነይሩ ማለት እዩ። ስለዚ ጎይታ ይሰውረና፣ ኣብ ኣምላኽ ከለና ኣብ ግብፂ ከይንርከብ። ወፂና ኢና ምውፃእ፣ ካብ ምውፅእ ፅቡቅ ጌርና ንውፃእ። ምእታው ምእታውስ ኩላትና ክንኣቱ፣ ኩላትና ናብ በረኸት። ኣብዚ ምድሪ እዚ ከለና እግዚኣብሔር ሰማያት ከፊቱ ዘፍስሶ በረኸታት ዘበለ ኩሉ ኩላትና መታን ክንቅበሎ። ኩላትና ቀጢና መታን ክንበልዕ። ኣብ ሓወይ ዘሎ በረኸት፣ ኣብ ሓፍተይ ዘሎ በረኸት፣ ካባኺ ገለ ነገር ክብላዕ፣ ካባኻ ገለ ነገር ክብላዕ፣ ካባይስ ገለ ነገር መንፈሳዊ ነገር ምእንቲ ክንበልዕሲ ብሓሳብና ክንልወጥ። ስለዚ ነዛ ዓለም እዚኣ እንታይ ኣይትገብርዋ? ኣይትምሰልዋ። ነዛ ዓለም እዚኣ ድሕር ደይመሰልናያ ዓበይቲ ዝኾነ በረኸታት እዚ ክበሃለልና ዝወዓለ ፓስተር ክብለና ዝጸንሐ በረኸታት ዝመጸ ብምሉኡ ክንሪኦ ኢና። ኩላትና ካብ ብኡ ክንሕጎስ ኢና። እሰይ። ባህ ዘብል ማለት እዩ። ጥዑም በረኸታት ክንርኢ፣ ሓደ ናይ ገዛእ ርእስና ዘሎ በረኸት፣ ኣብ ውሽጢ ኣሕዋትና ዘሎ ጸጋታት ክወጽእ ከሎ፣ ካልኣይ ነብሳት እግዚኣብሔር ክመልኣና ከሎ፣ ሳልሳይ ገጅፍ ኣዳራሽ ክወሃበና ከሎ፣ ራብዓይ ገዛ ክትገዝኡልና ከሎ፣ ዕልልታን ጣቕዒት በዚኣ። የኢየሱስ ኣዳራሽ ኣይጠብብምና ክበሃል ሽዑ። ኣይጠብብን እዩ። በቃ ሽዑ ህዝቢ እናመለኸ ክመጽእ እዩ። ካበይ ድሕርና ግን ኣተሓሳስባና ድሕር ደኣ ወፂና ጥራይ። ጸለል ዝበለ መንፈሳውነት ድሕር ደኣ ወፂና፣ ጎይታ ብሓቂ እዚ ክገብሮ እዩ። እቲ ሓሳብ መንፈስ ግና ኢልዎ፣ ህይወትን እንታይ እዩ? ሰላምን እዩ። ማለት ኣብ ህይወትና መንፈሳዊ ሓሳብ ክንሓስብ ከለና፣ እቲ ንእግዚኣብሔር ባህ ዘብል ፍቓድ እግዚኣብሔር እንታይ ምዃኑ ክንብላ ብምሕዳስ ሓሳብና ክንልወጥ ከለና፣ ሓሳባትና ክልወጥ ከሎ ኣብ ህይወትና ዓቢ ነገር ንሪኦ እንታይ እዩ? ህይወት እዩ። ዋ ህይወት ኣነብር ኣለኹ፣ ይበልዕ፣ ይድቅስ፣ ይትስእ። ዋ እንስሳ ድቅስ እንዲ ብዕራይ ከማን ድቅስ ገለ ከይዱ ይፈልጦ ከማን ኣበይ ከይዱ ይፈልጥ፣ ኩሉ ነገር ይፈልጥ። ሰብ ግና ሓደ ነገር የድልዮ ማለት እዩ። ሰብ ግን ሰብ እዩ። መልክዕ እግዚኣብሔር ዝሓዘ ሰብ ግን እሱ ግን ካልእ ነገር ሓለፋ እዩ። ሓለፋ። ስለዚ ህይወት እዩ። ህይወት ማለት ኣምላኽ ምሳኻ ክነብር ከሎ እዚ ዝዓበየ ህይወት። ምስ ኣምላኽ ኣብ ቤትካ ባህ ክብለካ ከሎ፣ ኣብ ቤትካ ኮንካ ክትዝምር ከለኻ ባህ ክብለካ ከሎ፣ ቃል እግዚኣብሔር እናንበብካ ከለኻ እግዚኣብሔር ክግለጸልካ ከሎ፣ እንዳምለኽካ እናዘመርካ በብትንኽእሎ ማስታ ሙዚቃ ነትረአየና ከይደ ኣብታ ፒያኖ ኮፍ ክብል ከለኹ ሓንቲ ሰዓት ሰዓትን ፈረቓን ሲ ደስ ኢላትኒ በቃ ፍስስ ኢለ ገለ ከመይ በቃ ይራኸብ እግዚኣብሔር ኣብቲ ቤት ይመልእ ማለት እዩ። ሓደ ግዜ ከምዚ ኮይኑ ፕሮግራም ቅድሚ ምጅማርስ ንእሽተይ ክነምልኽ ገለ ኢልና፣ ሓደ ሰብ ነይሩ ምሳና ሳልሳይ ነው። ሕራይ ኣምልኾ ኣቲና። ኣሁን ኣቲና ሲ በቃ መንፈስ እግዚኣብሔር ነታ ሮም ሲ መሊእዎ። ምስ መልኣ በቃ ክሳይ ኮይና። ሕጂ እቲ ሳልሳይና እንታይ ድዩ ገይሩ? ንሕና ኣዒንትና ዓሚትና ኢና በቃ ክሳይ ንገብር ኔርናስ ነቲ ሳሎንና ረጊጽዎ ብርእሱ ደይቡስ ካብኡ ሓሊፉስ እንደገና ነቲ ናይ መተርኣስ ናይ ርእሲ ዘላ ናብኣ ደይቡስ ክሓኩር። ኣንታ ናበይ ኢኻ ኣለኻ? ኣታ ክንጸር እያ። መንፈስ ኣምላኽ ኣብ ዘለዎ ህይወት ኣሎ። ትገብሮ ኣይትፈልጥን ኢኻ። ባህ ትብለካ፣ ትሕጎስ፣ ደስ ትብለካ። ገዛኻ ኮንካ፣ በይንኻ ኮንካ፣ እስኪ ኢልካ ትሕጎስ። ትስዕም። ተኻንካ ዘለካስ ናይ ሓጎስ መንፈስ ስለ ዝፈሰሰ፣ መንፈስ እግዚኣብሔር ስለ ትሓስብ ዘለኻ፣ ሓሳብካ ብመንፈስ ኣምላኽ ስለ ዝመልአ፣ ህይወት፣ ህይወት በቃ ደስ ደስ ትብለካ። ካልኣይ ግን ሰላም። ክንደይ ሰብ ድዩ ንሰላም ደልዩ፣ ክንደይ ዝፍትን ግዲ? ክንደይ፣ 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 ክንደይ ይፍተን። ናይ ሰላም ደልዩ ሰብ ስኒ ንኽንደይ ነገር እዩ ዝፍተሽ። ሰላም ደልዮም እንኳን ዓቀብ ሰላም ተባሂሎም እንኳን ክዕቅቡ ዘይክእሉ። ሰላምና ክዕቅበልና ዝኽእል እግዚኣብሔር ጥራይ። ሰላምና ክሕልወና ዝኽእል እግዚኣብሔር ጥራይ። ናይ ሃገርና ሰላም ክሕልዋ ዝኽእል የሱስ ክርስቶስ ጥራይ። ኢዳ ክትህብ ኤርትራ ንእግዚኣብሔር ኢዳ ክትህብ ንጎይታ የሱስ ክትግዛእ ሰላማ ኸዓ ክመልኣላ። ሃሌሉያ። ህይወትን ሰላምን እዩ። ብምንታይ? መንፈሳዊ ሓሳብ ክንሓስብ ከለና፣ በቲ ናይ ውልድነት ዝተዋህበና መንፈስ ጌርና ክንሓስብ ከለናስ ህይወትን ሰላምን ብኻልእ ኣይርከብ። ህይወት ዝርከብ ብክርስቶስ እዩ ዝርከብ። ኣነ እንጌራ ህይወት እየ። እቲ ዝበልዓኒ ከኣ ብህይወት ክነብር እዩ። በቃ። ነዚ ቃል እዚ ዝበልዕ ብህይወት ይነብር። ካብዚ ቃል እዚ ድሕር ደኣ ወጺና ግን ብህይወት ኣይንነብርና። ሞት እዩ። መንፈሳዊ ሞት እዩ። ኣምላኽ ኣምላኽ ኣይትጨኑን። ኣምላኽ ኣምላኽ ዘይብልካ ትኸውን። እንታይ ኢኻ በቃ ማለት ኣምላኽ ኣምላኽ ዘለዎ ሰብ ግን እንታይ ባህ ይብለካ እዩ። ክንደይ ደስ የብል እዩ። ምሳኻ ምውዓል ደስ ይብለካ። ክትዕልል ምሳኻ ከለኻስ ገለ ነገር ኣለካ ትበሃል። ከመይ ድሕር ኢልና ኢና ግን እታ ህይወት ናይ ክርስቶስ ኣብ ውሽጥና ስለ ዘላ፣ እቲ ሰላም ናይ ክርስቶስ ኣብ ውሽጥና ስለ ዘሎ። ከመይ እንታይ እያ ትብል? ብሰላም ትነብር ጎረባብትኻ ብሰላም ይነብሩ ትብል ጥቕሲ ትዘከራ። ብሰንክኻ። ሰላም ትነብር። ጎረባብትና ብሰላም ይነብሩ። መዓስ እዩ ቀዳማይ ባይብል ስታዲ፣ እንዳተጸለየ ከሎ ሓውና ማንሲ ስለ ገዛና ኸኣ ይጽሊ ነይሩ ከሎ። ብምኽንያቶም ሲ ኢሉ፣ እዚ ከባቢስ ብሰላም ይንበር ኢሉ። ድሓርሲ፣ ጫውጫው ደይንሰምዕ፣ ዕግርግር ደይንሰምዕ፣ ኡይ ደይንሰምዕ ኣብዚ ጎረባብትናስ፣ ኣንታ ንሕና ከለና እባ፣ ኣንሕና ስለ ዘለና እባ። ኣነ ስለ ዘለኹስ ጎረባብተይ ብሰላም ይነብሩ። ከምኡ በል፣ ዋላ ስኺ፣ ዋላ ስኺ። በቃ፣ ሰላም፣ ስራሕኻ ብሰላም ትነብር፣ ጎረባብትኻ ብሰላም ይነብሩ። ብባቡር ክትከይድ ከለኻ ብሰላም ትኸይድ፣ ትዕገርግረካ የለን። ምኽንያቱ ሰላም ክርስቶስ ተሰኪምና ንኸይድ ስለ ዘለና። ኣብ ስራሕና ብሰላም ንነብር ስለምንታይ? ክርስቶስ ኣብ ውሽጥና ስለ ዘሎ። ሃሌሉያ። የሱስ ክርስቶስ ጎይታ እዩ። ስለዚ እዩ ብምሕዳስ ሓሳብ ብምልዋጥ ኣብ ሓሳብና ንኣምላኽ ከነምልኾ ከለና፣ ብሓሳብና ንኣምላኽ ከነገልግሎ ከለና፣ እዚ በረኸታት እዚ ኣብ ህይወትና ይፈስስ። እዚ ኣገልግሎት እዚ ዓብዪ ኣገልግሎት እዩ። እዚ ኣገልግሎት እዚ ናይ ሓርነት ኣገልግሎት እዩ። ብነጻ እተገልግሎ ኣገልግሎት እዩ። ናይ ውሽጥኻ እዩ። ኣብ ውሽጥኻ ኮንካ ትገብሮ ንኣምላኽ ባህ ዘብል። ብኸምዚ ዓይነት ናይ ሰላም በረኸት ኣብ ህይወትካ ይኣቱ። ናይ ህይወት በረኸት ኣብ ውሽጥኻ ይኣቱ። ካብ ሽልማት ዝዓቢ። ከምኡ ኮይኖም እቶም ኩሎም ሽማግለታት ሲ ኢሉ ክብሮም ሲ ንመን ሂቦሞ? ንክርስቶስ እንደገና ተገይሮምሉ። ንዓኻ እዩ ዝግባኣካ ኢሎም ሲ መለሱሉ ይብል። ስለምንታይ? በቃ እቲ ህይወት ባዕሉ፣ እቲ ክርስቶስ ባዕሉ ስኒ ካብቲ ሽልማት ስለ ዝዓቢ። የሱስ ዓቢ እዩ። በቃ የሱስ ኣለና። ክንደይ ደስ ዘብል። ብሰላም ክንነብር፣ ብሰላም ክንኣቱ፣ ብህይወት ክንነብር ዝገበረና ጎይታ ስሙ ይባረኽ። ንስኻትኩም ግና መንፈስ ኣምላኽ ሓዲርኩም እንተ ኣልዩስ፣ ብመንፈስ እምበር ብስጋ ኣይኮንኩምን ዘለኹም። እምበኣር መንፈስ ኣምላኽ ኣብ ውሽጥና ስለ ዘሎ፣ ንሕና ብምንታይ ኢና ንነብር ዘለና ማለት እዩ? ህይወት ኣምላኽ እያ ዘላትና ማለት እዩ። ናይ ህይወት ኣምላኽ ኢና ንመላለስ ዘለና። ስለምንታይ? ናይ እግዚኣብሔር መንፈስ ኣብ ውሽጥና ስለ ዘሎ። በየን ገይሩ ኣትዩ ድሕር ደኣ ኢልና፣ በቲ ደገ ብምእማን፣ ብምውላድ፣ ብመንፈስ ብምውላድ ናይ እግዚኣብሔር መንፈስ ኣብ ውሽጥና ኣትዩ። እዚ መንፈስ እዚ እንታይ? ቅዱስ መንፈስ እዩ። እዚ መንፈስ እዚ ናይ ሰላም መንፈስ እዩ። እቲ መንፈስ እዚ ናይ ህይወት መንፈስ እዩ። እቲ መንፈስ ክርስቶስ ዘይብሉ ግና ንሱ ናቱ ኣይኮነን። ጎይታስ ኢሉ ኣብ ካልኣይ ቆሮንቶስ፣ ሳልሳይ ምዕራፍ ቁጽሪ 17 ኢሉ፣ ጎይታስ መንፈስ እዩ። ኣብቲ መንፈስ ጎይታ ዘሎ ኣብኡ ድማ እንታይ ኣሎ? ሓርነት ኣሎ። ንየሱስ ክርስቶስ ብመንፈስ ዘይፈልጦ ሃይማኖታዊ የሱስ ከኣ ኣሎ። የሱስ እዩ ግን ሃይማኖት እዩ። ንሕና ንፈልጦ የሱስ ግና ህይወት እዩ። ስለዚ ንክርስቶስ ብሃይማኖት ክትፈልጦ ይከኣል እዩ። ግን እታ ናይ ክርስቶስ ህይወት ብመንፈስ ኣብ ውሽጥና እንድሕር ደይኣተወት፣ እቲ ክርስቶስ እዚ ወይ እቲ የሱስ እዚ፣ እቲ ህይወት ዝኾነ የሱስ ዘይኮነሲ፣ ስርዓታዊ ወይ ከዓ ሽም ጥራይ ዝሓዘ የሱስ እዩ ማለት እዩ። ካልእ የሱስ ኢልዎ ኣሎ ጳውሎስ ኣብ፣ I think ኣብ ቆሎሴ እዩ። ካልእ የሱስ ኣሎ። ንኻልእ ትሰብኽ ተባሂሉ ኣሎ። ንሕና ንሰብኮ የሱስ ግና እቲ ህይወት ዝህብ፣ እቲ ናይ ዘለኣለም ህይወት ዝህብ፣ ኣሚንካዮ ተቐቢልካዮስ ኩነኔ ደይኩንነካ ዘረጋግጸልካ፣ ወዲ ኣምላኽ ምዃኑ ዘረጋግጸልካ፣ መንፈሱ ዝህበካ የሱስ ንሱ ኢና ነምልኽ። ስለዚ ክርስቶስ ኣባኻትኩም እንተ ኣልዩ ግና እቲ ስጋ ብሰሪ ሓጢኣት ምዉት እዩ፣ እቲ መንፈስ ግና ሳላ ጽድቂ ህይወት እዩ ኢልና። እቲ ንየሱስ ክርስቶስ ካብ ሙታት ዘተንስአ መንፈስ ኣባኻትኩም ሓዲሩ እንተ ኣልዩ ግና፣ እቲ ንክርስቶስ የሱስ ካብ ሙታት ዘተንስኦ ንሱ ነቲ መዋቲ ስጋኹም በቲ ኣባኻትኩም ሓዲሩ ዘሎ መንፈስ ገይሩ ህያው ክገብሮ ይኽእል እዩ። ስለዚ ኣብ ኣተሓሳስባ እዩ። ነቲ ኣተሓሳስባ እቲ መንፈስ እግዚኣብሔር እንታይ ክገብሮ ይኽእል እዩ? ህያው ክገብሮ ይኽእል እዩ። ነቲ ዝሞተና ነገር ዝመስል፣ እቲ በተሓሳስባና ፈጺሙ ዝወደቐ ዝመስል ነገራት፣ እቲ ንክርስቶስ የሱስ ዘተንስአ መንፈስ፣ ንሱ ድማ ነቲ ዝሞተ ነገራትና ንዕኡ እንታይ ክገብሮ ይኽእል? ህያው ክገብሮ ይኽእል እዩ። ከተንስኦ ይኽእል እዩ። ሎሚ እውን ተንሲና ንኣምላኽ ከነምልኾ፣ ሎሚ እውን ተንሲና ንኣምላኽ ከነገልግሎ፣ ሎሚ እውን ተንሲና ንክርስቶስ ክንመስል፣ ሎሚ እውን ተንሲና ብርሃንና ደሚቑ ክረኣይ እቲ መንፈስ እቲ ክገብሮ ይኽእል እዩ። እሞ ተወሊድካ እንታይ ክትገብር ኣለካ? እቲ መንፈሳዊ ኣተሓሳስባና ንኽዓቢ፣ እቲ መንፈሳዊ ህይወት ንኽዓቢ ኸ እንታይ ኢና ክንገብር ዘለና? ምኽንያቱ ተወሊድካስ ቆልዓ ኮንካ ዝንበርሲ የለን። ኩላቶም ቆልዑት ብሓደ ነገር እዮም ዝዓብዩ። ተሓቂፎም፣ ጸባ እናሰተዩ፣ እናበልዑ፣ እናብልዕዎም ስድሮም፣ እናተኸናኸንካ ከምኡ ኢኻ ትዓቢ። ስለዚ እንታይ ክትገብር ኣለካ ማለት እዩ? ቀለብ ክትቅለብ ክትክእል ኣለካ፣ ክትበልዕ ክትክእል ኣለካ። መታን እንታይ ክኸውን? መንፈሳዊ ኣተሓሳስባና መታን ክዓቢ፣ መታን እንዳዓበና ክንከይድ፣ ምእንቲ ናይ እግዚኣብሔር ነገር እንዳተረዳእና፣ መታን ነቲ ናይ እግዚኣብሔር ሓሳብ፣ እቲ ጽቡቕ ሓሳቡ፣ እቲ ባህ ዘብል፣ እቲ ጽቡቕን ከምኡ ድማ ንእግዚኣብሔር ባህ ብዘብል ቅዱስን ባህ ዘብል መስዋዕቲ ጌርና ንስጋና ንኸነቕርብ እንታይ ክንገብር ኣለና? ልዕልና ቃል እግዚኣብሔር ክንምገብ እዩ ዘለና። ንሱ ድማ ኣብ ቀዳማይ ጴጥሮስ ካልኣይ ምዕራፍ ቁጽሪ 2 ቁጽሪ 3 ዘሎ ከነንብብ ኢና። እግዚኣብሔር ሕያዋይ ምዃኑ ጥዒምኩም እንተ ኣሊኹምሲ፣ ብኡ ንምድሓን ምእንቲ ክትዓብዩ፣ ከምቶም ሕጂ እተወልዱ ህጻናት ነቲ ሕዋስ ዘይብሉ መንፈሳዊ ጸባ እንታይ ግበርዎ? በሃሉ። እምበኣር መንፈሳዊ ጸባ እንታይ ድሕሪ ኢልና ኸኣ? ቃል እግዚኣብሔር። ንቃል እግዚኣብሔር ድሕሪ ደኣ ተመጊብናዮ፣ ከምቲ ዓንተወይ ዝበልናዮ፣ ነቲ ዝተመገብናዮ ንዕኡ ክንመስል ስለ ዘለና፣ ብቃል እግዚኣብሔር ክንዓቢ ከምዚ ይብለና ማለት እዩ። ከምቶም ሕጂ እተወልዱ ህጻናት ነቲ ሕዋስ ዘይብሉ ጸባ በሃግዎ። ብኡ ንምድሓን ምእንቲ ክትዓብዩ። ስለዚ ሰብ እቲ ምድሓን ብእምነት ድሒንና እንዲና፣ ብክርስቶስ ብምእማን ድሒንና እንዲና፣ ነቲ መገድን ሓቅን ህይወትን ብምፍላጥና ብምእማንና ድሒንና ወፂና እንዲና፣ እግዚኣብሔር ኣምላኽ ዝመስገን። ደሓር ግን ነቲ ካብ ምዕባይ ዝኽልክለና ዘበለ ኩሉ፣ ነቲ ናብ ስጋዊ ኣተሓሳስባ ክመልሰና ዝኽእል፣ ካብኡ ክንድሕን ድማ ድሕር ደኣ ኮይንና፣ ክንዓቢ እንተ ደኣ ኮይንና፣ ነዚ እውን ምድሓን የድልዮ እዩ። እዚ እውን ምድሓን እዩ፣ ዓቢ ምድሓን እዩ፣ እዚ እውን ምንጋፍ እዩ፣ እዚ እውን። እንታይ ኢና ክንገብር ዘለና ድሕር ኢልና፣ ቃል እግዚኣብሔር ኢና ክንዓቢ ዘለና። ሓደ ሓደ ግዜ፣ ማለት ተወሊድካስ፣ እቲ ግቡእ ዝኾነ ቀለብ ከይተቐለብካ፣ እቲ ከዕብየካ ዝኽእል ቀለብ ከይወሰድካ፣ ከይተለማመድካዮ፣ ብህይወት ከይተፈተንካሉ፣ ትኽ ኢልናስ በቃ ነገልግል ማለት እዩ። ብትንሽ እዩ ዝረኸብናያ ክስታይ። ዕብይ ማሲ ክሓስቦ ከለኹ፣ በቲ ዝጀመርናዮ ኣጀማምራ ክሪኦ ከለኹ ማለት እዩ። ግን መንፈሳዊ ጸባ እንዳተመገብካ ከለኻ ወፂኻ ንኣምላኽ ስኒ ዕጹም ነገር ንኽተቕርብሲ ኣይትኽእልን ኢኻ። ብዘይ ምዕባይ ዘገልገልናዮ ክርኢ ከለኹ። እመን እንደ ዘለኹ? ከይዓበና ዘገልገልናዮ። ገና ጸባ እናተቐለብና ገለ መለ ስለ ዘለና ዝተሓዋወሰ ህይወት ንኸይድ። ስቕ ኢሉ ድብልቕላቕ ዝኾነ በቃ። በቲ ዓብየ ትመስል፣ በቲ ቆልዓ ኮንካ ትጸንሕ። በቲ ገለ ትኸውን እሞ ገለ መለ ኢኻ ትኸውን። ኣብ ቅድሚ እግዚኣብሔር ዓብዪ የለን። ነገር ግን እቲ መስመር ከምዚ እዩ ዝኸይድ ማለት እዩ። ተወሊድካስ ክትዓቢ ክትክእል ኣለካ። ቀለብ ክትቅለብ ኣለካ። ቀላቢ ክህልወካ ኣለዎ። ዝቕልበካ ሰብ ኣብ ትሕቲ ሓደ ቀላባይ ኮፍ ኢልካ ክትመሃር። ተቐሊብካ ዓቢኻ ከተገልግሎ ከለኻ ንኣምላኽ ኣዝዩ ባህ ይብል። ልብኻ እውን ባህ ይብሎ ማለት እዩ። ዓብዮም እናበለ ይሕጎስ ማለት እዩ። ስለዚ ኢሉ ንምድሓን ምእንቲ ክትዓቢ ማለት እዩ። መታን ክትዓቢ፣ ኣተሓሳስባና መታን ክዓቢ፣ መንፈሳዊ ኣረኣእያና መታን ክዓቢ፣ እንዳተለወጥና መታን ክንዓቢ፣ ናይ ቁልዕት ናብራ መታን ከይንነብር፣ ድሕሪ ሕጂ ስኢሉ ግልብጥባጥ ዝኾነ ነገር መታን ህይወት ከይንኸይድ ንቃል እግዚኣብሔር ኮፍ ኢልና ክንመሃሮ የድልየና ማለት እዩ። ከምኡ እንድዩ ባሽ። ስለዚ ክንመሃር ኣለና። ትምህርቲ ክዳሎ ከሎ ናይ እግዚኣብሔር ናይ ቤት ኣምላኽ ምድላዋት ክዳሎ ከሎ ኩሉ ግዜ ክንርከብ እግዚኣብሔር ይደልየና። ኣንተ ወይሲ ፕሮግራም ክጅመር ከሎ ማለት እዩ። ፕሮግራም ክጅመር ከሎ ኣብዛ ቅድሚት እዞም ኣሕዋትና በዓል ናሆማት ምስ ሰልዮ እሶም ጥራይ ኣብዚኣ ነይሮም። እዞም ድሕሪት ዘለና ድሕሪት መፂና። እውነት ሓቂ ማለት ኢለ ሓሲበ ከመይ እንታይ ይሓስቡ ናሃሉ እታ ሰዓት ኣኺላሲ ኢለ ሓሲበ። ቧ፣ እቲ ህዝቢ ዳ የሎን ድዩ ከምዚ ድዩ? ፅባሕ ንጎ ልክዕ ከማይ ንገብሩ ማለት እዩ። ይቕሬታ። ቀስ ኢሎም ክመስሉ ናይ ቀስ ኢሉ ድጅመር። እግዚኣብሔር ሰዓታት ኣይቆፃፀረና እዩ። እታ ሰዓት ዘውፃእናያ መደብ ምድብቲ ናይ እግዚኣብሔር ግዜያ ብሰዓት ብዘይ ብምኽንያት ናይ ስራሕ ተደይ ኮይኑ ኩላትና ኣብ ሰዓትና ክንርከብ ንግደድ እዩ። እዚ ሓደ ኣርኣያ ናይ ዕቤትና እዩ። ንእግዚኣብሔር ዘለና ክብሪ፣ ንቤት ኣምላኽ ዘለና ክብሪ፣ ነቲ እግዚኣብሔር ዘዳለዎ በረኸት ንኽንቀባበል ዘለና ክብሪ መርኣየኡ ብሰዓትካ ምርካብ እዩ። ብሸለልትነት ንመላለስ። ናይ ሰብ እዩ ጸሎት እዩ ዘሎ። ኣብ ጸሎት ዘይተረኸብካ እሞ እንታይ ኢኻ እሞ ነዚ ሰዓት እንታይ ንጽሊ እምበር መስለ። ክጅመር ከሎ ፕሮግራም ፓስተር ኣብዚኣ ጠጠው ክብል ከሎ ኩላትና ኣብዚኣ ምስ ጠጠው ክንብል ኣለና። ኣበይ ንኸይድ? እንታይ ንገብር? ንእግዚኣብሔር ዝተወፈየ ግዜ ሰዓትና ናብ ሰዓት ስራሕ ተትኸውን ነይራ፣ ግን ቅድሚ ሰዓት ናብኡ ምሃለና ነይርና። በዚ ናይ ብሓቂ ኣንተ ሓሲበ፣ ሓሲበ ከማን ኢለ እዚ ኣብ ቅድሚኦም ዝዛረብ ኣለኹ። ይመዝኑና ኣለዉ ኢለ። ሰዓት 2፣ ሰዓት 2 ፕሮግራም ጅምር፣ 3 ትጅምር፣ ልክዕ 3 ኩላትና ኣብዚኣ ደይ ምርካብናስ እንታይ እዩ ኢለ ሓሲበ። ብጣዕሚ ተሰሚዕኒ። ወሬታ ከም ምባለይ ካብ ፍቕሪ ዝተላዕለ እዩ። ካብዚ እውን ምድሓን የድልየና እዩ። ካብዚ እውን ምንጋፍ የድልየና እዩ። ተናገፉ እምበር፣ ንናገፍ እምበር፣ እንታይ ደኣ ወይ ደከ በኢየሱስ ስም እንዳበልካ እሞ ክግስጸኩም። ስለዚ፣ ፓስተር ሓወይ፣ ኣነ ኣብ ክንዳኻ ኢለልካ። ጎይታ ይመስገን። እምበኣር ነቲ ከምቶም ሕጂ እተወልዱ ህፃናት ነቲ ሕዋስ ዘይብሉ ጸባ እንታይ ግበርዎ? ባህግዎ። ቃል እግዚኣብሔር በሊዐ ኢልካ፣ ጸጊበ ኢልካ ዝጽገብ ኣይኮነን። ብፍጹም፣ ብፍጹም። ኩሉ ግዜ ሓድሽ እዩ። ሎሚ በዚኣ ተገሊጻትለይ ኣላ፣ ጽባሕ ንግሆ ካልእ ከዓ ክገልጻ እዩ። ብኻልእ ከዓ ክምህረና። ምኽንያቱ እዚ ቃል እዚ ሃብታም ቃል እዩ። ብዙሕ ፍልጠታት እዩ ዘሎ። እዚ ኩሉ ፍልጠት ደቂ ሰብ ረኺቦሞ ዘለዉ ካብዚ እዮም ጀሚሮም። ኩሉ እዚ እግዚኣብሔር ሰማይን ምድርን ፈጠረ ክብል ከሎ እንታይ ማለት እዩ? ኮይኖም ከመይ ገይሩ ይፈጢርዎ ኢሎም ኣብ ህዋታት ከይዶም ደይቦም መዓስ ሰማያት ረኺቦም? መጀመርታ ግን እግዚኣብሔር እዩ ስሒብዎ። መጽሓፍ ቅዱስ እዩ መጀመርታ ግን ኣጀሚርዎም። ስለዚ እንታይ ክብል ደልየ፣ ኣብ ቃል እግዚኣብሔር ኩሉ ግዜ ሓድሽ ኣሎ። ኣምላኽ ናይ ሓድሽ ኣምላኽ እዩ እምበር ኣረጊት ኣምላኽ ኣይኮናን ንብል ኣለና። ኣብ ዕለት ዕለት እዩ ዝሕደሰና ናይ እግዚኣብሔር ነገር። ከምኡ እዩ እቲ ሕጋዊ፣ እቲ ሃይማኖታዊ፣ እቲ ንየሱስ ክርስቶስ ከም ስርዓት ገይሩ ዘምልኾ ሰብ እንታይ ይገብር? ብኣረጊት እዩ ዝመላለስ። በታ ቀደም ስርዓት ዝገበሩሉ ኣቦታቱ። በዚኣ ጌርካ ተመላለስ፣ ካብኣ ንንዮ ከይትውስኸላ ከይትጉድለላ፣ ካብኣ ግን ናቕ ከይትብል። ንሕና ግን ኣይኮነን። ሓድሽ ነገር ዝገብር ኣምላኽ፣ ሓድሽ ነገር ዘሰጋግር ኣምላኽ፣ ሓድሽ ነገር ኩሉ ግዜ ዝፈጥር ኣምላኽ፣ ነቲ ዘየሎ ናብ ህልው ዝገብር ኣምላኽ፣ ናብ ዘይተለማመድናዮ ዘሰጋግር ኣምላኽ ኢና ነምልኽ። ጣዖት ኣይኮነን የሱስ። የሱስ ህይወት እዩ። ኣታ ኣሜን በሉ። ኣሜን ከዓ በሉ እስኪ ሕጂ። ጎይታ ይባርኩም። ባህ ይበለና። ስለዚ ካብዚ እውን ምድሓን፣ ካብዚ እውን ምንጋፍ የድልየና እዩ። ከመይ ድሕር ኢልና ነዚ እናተመገብናዮ ብዝኸድናሉ መጠን ነቲ ናይ እግዚኣብሔር ሓሳብ፣ እቲ ባህ ዘብል ሓሳብ፣ እቲ ሰናይ ዝኾነ ሓሳብ ኣብ ውሽጥኻ ንዓኻ ዘዳለወልካ፣ ንዓኻ ዘዳለወልኪ ብኸመይ ኢና ንፈልጦ? ብቃል እግዚኣብሔር ብምምጋብ ኣብኡ እናፈተሽናዮ፣ ኣሃ፣ ኣፈሾ ዝባላዕ እዩ። እንታይ ገዲስካ ንክርስቶስ ትህቦ? ንዓኻ። እዚ በረኸት እዚ ንዓይ እዩ። ብኸመይ? ብቃል ኣምላኽ ብምድላይ፣ ብምፍታሽ፣ እንታይ ትገብሮ? ትረኽቦ፣ ትጉልጉሎ። ጉግል ተባሂሉ ዘሎ ጉልጓሎ ነገር። ጉግል ጎልጒልካ ኸዓ፣ ካብ መጽሓፍ ቅዱስ ጎልጒልና ኸዓ፣ ንዓና ንበረኸት ንረኽቦ። እንዳ ንወስድ። ምጉልጓል ትግርኛ ጻህያይ ትፈልጡ ዲኹም? ዓጺድ፣ መኸዳ፣ ማእቶት ዝበሃል ቃል። ሃገረ ሰብ ዘይምዕባይ ሕማቕ እዩ። ክንገብረኩም። ናብ እኹል ሰብኣይ ንኽንበጽሕ፣ ኤፌሶን ራብዓይ ምዕራፍ 11 ክሳብ 13 ዘሎ፣ ኩላትና ናብ ሕብረት ጥምቀት፣ ናብ ፍልጠት ወዲ ኣምላኽ፣ ናብ እኹል ሰብኣይ፣ ናብ ልክዕ ምልኣት ብጽሕና ክርስቶስ ክሳዕ እንበጽሕ፣ እቶም ቅዱሳን ነቲ ግብሪ ኣገልግሎት ንምህናጽ ስጋ ክርስቶስ ምሉኣት ምእንቲ ክኾኑ ኢሉ፣ ንሱ ገሊኦም ሃዋርያት፣ ገሊኦም ድማ ነቢያት፣ ገሊኦም ከኣ ወንጌላውያን፣ ገሊኦም እውን ጓሶትን መምህራንን ክኾኑ ሃበ። ድሕሪ ሕጂ ንሕና በቲ ካብቲ ብምጥባር ሰብን ንምፍሓስ ስሕተት ዝኸውን ተንኮልን ዝመጽእ ናይ ትምህርቲ ኩሉ ንፋስ ንየው ነጀው ንድፋእ እንኽልከልን ቆልዑ ምእንቲ ከይንኸውንሲ፣ ብፍቕሪ ንሓቂ እናሰዓብና ናብቲ ርእሲ ክርስቶስ፣ ናብቲ ርእሲ ዝኾነ ክርስቶስ እንታይ ንግበር? እንታይ ንግበር? ንዕበ፣ ንዕበ። መጽሓፍ ቅዱስ ግን ንሓፍቲ ተላሒስካ ዘሎ ንዕበ፣ ምዕባይ ይበሃል ኣሎ ማለት እዩ። ሪኹም ማስ እንዳ ጎበዝካ ክትከድ ከለኻ ሲ፣ ወላዲ ሲ ሕጎስ ጎቢዚ እዩ ትብል ኣይኮነን ድዩ? ባህ ይብለካ። ብፍላይ ኣነ በቃ ሓዝሓዝ ምስ ቀየርናስ መሊሰ ገለ በዓል ምስ ደርናስ መሊሰ ሓፍ ኢለስ ወይ ስራት ወደይ ጎቢዝካ ድዩ ኢልኒ እኮ። እዋ። ሓቂ እዩ እኮ ጉቡዝ ዝበልኩስ በቃ ክሳይ ኮይኑ ደስ ኢልዎ። እንታይ ክብለኩም ደለስኒ ኣብ ምዕባይ ኣምላኽ ከዓ ልክዕ ከምኡ ይሕጎስ። እንዳዓበና ንከይድ፣ ንምስሊ ክርስቶስ እናመሰልና ክንከይድ ድሕር ደኣ ኮይንና ኢሉ ማለት እዩ። እንታይ እዮም፣ ነጥቢ እንታይ እያ? ኩላትና እዩ። እስከ ኩላትና ንበል። ከይጎደልና፣ ሓደ ካብ ሓደ ከይጎደለ ማለት እዩ። እ? ናብ ሕብረት እምነት ንበጽሕ። እቲ እምነትና ሲ ሓደ ዓይነት ዝእምነቱ፣ እቲ ደረጃ እምነትናስ ሓደ ክኸውን፣ እቲ ኣብ ክርስቶስ ዘለና ኣረዳድኣስ ሓደ ክኸውን፣ እቲ መንፈሳዊ ኣተሓሳስባናስ ሓደ ምእንቲ ክኸውን እዩ ማለት። ናብ ፍልጠት ወዲ ኣምላኽ፣ ንወዲ ኣምላኽ ከኣ ብምልኣት ምእንቲ ክንፈልጦ፣ ዕቤቱ እንታይ ምዃኑ፣ ግርምኡ እንታይ ምዃኑ፣ ሓይሉ እንታይ ምዃኑ፣ ኩሉ እቲ ኣምላኽነቱ እንታይ ምዃኑ ምእንቲ ክንፈልጥ፣ ናብ እኹል ሰብኣይ፣ በቃ፣ ኣኺልለይ ክበሃል። ኣብዚ ክርስትና ዓለም እውን እንታይ ኣሎ? እኹላት ክንከውን፣ በጽሕታት ክንከውን፣ እንዳዓበና ክንኸይድ። ዝረኣየና ከኣኒ ሞገስ ኣምላኽ ዘሎ ማሲ፣ እንዳዓበኻ ክትከይድ ከለኻ እግዚኣብሔር ሞገስ እናሃበካ እዩ ዝኸይድ። ናብ ልክዕ ምልኣት ብጽሕና ክርስቶስ ክሳዕ እንበጽሕ ኢሉ ኣምላኽ ኣብ ቤቱ ንኸምዚ ዓይነት ዕቤት ዘዕብዩ ኣገልገልቲ ይህብ ማለት እዩ። ስለዚ እንታይ ይኾን? እዞም ኣገልገልቲ እዚኣቶም እንታይ ይብሉኻ ማለት እዩ? ናብ ክርስቶስ ምምሳል እናመሰልና ንኸይድ። ኣተሓሳስባና ሽዑ እንታይ ይኸውን? ይልወጥ። ሕጂ ኣተሓሳስባና ይቕየር ዘሎ። ነዛ ዓለም እዚኣ ኣይትምሰልዋ ዝተባህለ ብምሕዳስ ሓሳብኩም ተለወጡ። እቲ ብዛዕባ ኣምላኽ ዘለና ኣተሓሳስባ፣ ብዛዕባ እዛ ዓለም እዚኣ ዘለና ኣተሓሳስባ፣ እዛ ዓለም እዚኣ ዘላና ኣረዳድኣ እንታይ እያ እዛ ዓለም እዚኣ? እቲ ናይ የሱስ ክርስቶስ መንግስቲ ኣምላኽ ብዛዕባኣ ኸ እንታይ ዓይነት ኣተሓሳስባ እዩ ዘለና? እንዳዓበየ እንዳሰፍሐ ምእንቲ ክኸይድ እግዚኣብሔር እዚ ህያባት እዚ ማሕበሩ ሂብዋ ማለት እዩ። ኣብ ዓለም ኣይርከብን እዩ እዚ ህያብ እዚ። ኣብታ ዓለም እቲኣ የለውን ንሳቶም። ኣብ ቤት ኣምላኽ ግን ኣለዉ። ኣብ ቤት እግዚኣብሔር ግን እዚ ህያባት እዚ ኣሎ። ኣብ ቤት ኣምላኽ ግን እዚ ሃብቲ ኣሎ። ኣነ ባሃቂ ብመንፈሰይ ባህ ኣለኒ እዚ ሃብቲ እዚ። ናይ ቤት ኣምላኽ ሃብቲ እዩ። ስለዚ እስከ ንሓድሕድና ሃብተይ ኢኻ እስከ በሉ ንሓወይ ንሓፍተይ። ሃብተይ ኢኻ። በቃ፣ ኣነ ሃብተይ ኢኻ። በቃ፣ ምክንያቱ እዚ ሲሪየስ ናይ ብሓቂ እየ ዝገልጾ ዘለኹ። ያ? ሰይጣን ነተሓሳስባና እዩ ዘጠምዝዞ። ሎሚ ግን ድሕሪ ሕጂ ሰይጣን ኣይተጠምዝዘንን ኢኻ። ኣይክትላገጸለይን ኢኻ ድሕሪ ሕጂ። ሓወይ ንዓይ ሃብተይ እዩ። በቃ። ሓውካስ ሰብ ምሳኻ ምህላውስ ሃብትኻ ምዃኑ ኣሜን። መዓስ እዩ ዝቕየረካ ግን ሓሳብካ ክልወጥ ከሎ እዩ። በቃ። በተሓሳስባና ክልወጥ ከሎ እዩ። ይብነነና። ጥቓ ዘላ ሓፍትኺ በቃ ሓፍትኺ እያ። ብጣዕሚ ኣካልኪ እያ ክገርም ከኣ ኣካል፣ ንኣካልካ ትጸሎ ዲኻ ኣይትጸሎን ኢኻ። እዚ ተሓሳስባ ዝርዳእና። ክንገጣጠም እቲ ዓጻጽምቲ ፋሕ ኢሉ ዘሎስ ክተኣኻኸብ፣ ተኣኻኺቡስ ዓቢ ጭፍራ ክኸውን፣ ትንፋስ እግዚኣብሔር ክነፍሰሉ እሞ ዓቢ ጭፍራ ኮይኑ ከኣ ክወርስ ምእንቲ፣ በቃ እግዚኣብሔር እዚ ርድኢት እዚ እግዚኣብሔር ይህበና። ስለዚ እዚ ዓይነት እዚ ኣተሓሳስባ ሓልና ብሓቂ ንኣምላኽ ክንገብሮ ኣለና ማለት እዩ። መንፈሳዊ ኣገልግሎት ነገልግል ኣለና ማለት እዩ። ነዚ ኣገልግሎት እዚ ስርዓት ኣየድልዮን እዩ። ቤተክርስትያን እዚ ኣይተውጻልካዮ፣ ናይ ገዛእ ርእስኻ እዩ። ኣብዚ እዩ። ከምዚ ፓስተር፣ ከምዚ ጌርካ ሕሰብ ትብለኒ ዲኻ? ሲሪየስ ናይ ብሓቂ፣ በዛ ዝርዳእ ናይ ዝዛረብ ዘለኹ። ወይ ድሓሰብክዎ መንፈስ እግዚኣብሔር ኣብዚ ሓሳበይ ዘቐመጠለይ ነገር ብምግባረይ፣ ሰምታይ ንቤተክርስትያን ከይነገርካ ጌርካ ትብለኒ ዲኻ? ኣይብልን እዩ። ከመይ ድሕር ኢልና ኣብዚ ይልወጥ እየ ዘለኹ። እንዳተለወጥኩ ከለኹ እስቲ እዋን እንታይ ተለዊጥካስ ኣይበሃልን እዩ። የለን ከምኡ። እዚ ስርዓት እዚ ናይ ሓርነት ትእዛዝ እዩ። ናይ ሓርነት ኣገልግሎት እዩ። ናይ መንፈስ ኣገልግሎት ስለ ዝኾነ። ማለት ኣብቲ መንፈስ ኣምላኽ ዘሎ ኣብኡ እንታይ ኣሎ? ሓርነት ኣሎ። ስለምንታይ? ጎይታ እንታይ? መንፈስ እዩ። ኣብቲ መንፈስ ዘሎ ኸዓ ኣብኡ እንታይ ኣሎ? ሓርነት ኣሎ። ብሓርነት ኢኻ ተገልግል። በቃ፣ ብሓሳብካ ተገልግል፣ ብሓሳብካ ተገልግል። ብሓሳብካ ስኢልካ ተገልግል። በቃ። ይገርም። እሞ እቲ ሞቲቭ ማለት እዩ። እቲ ሞቲቭ ሲ ኣብቲ ሓሳብካስ፣ ከምዚ ኣሎ መዓልቲ ክገብር እየ ይብል፣ ትብል ሓሳብ መጸካ ምሽ? ሸም ተወጂሉ። ተሓሲባ እንድያ፣ ሓደ መዓልቲ ክትገብር እያ፣ ትውለድ እያ ማለት እዩ። ስም እግዚኣብሔር ኣምላኽ ዝተባረኸ እዩ። ስም እግዚኣብሔር ይመስገን። ኣብ ሉቃስ ድማ ክልተ ኣሕዋት ኣለዋ። እዘን ክልተ ኣሕዋት እዚኣተን ብጣዕሚ ኢንተረስታት ዝኾነ ሰባት እየን። እየን ንጎይታ ዘገልግላ ባህ ዝብለን፣ የሱስ ከዓ ኣዝዩ ዝፈትወን፣ ኩሉ ግዜ ከዓ እልይ ዝብለን ነበረ ከዓ ማርያም ማርታን ዝበሃላ እየን። እዚኣተን ድማ እንታይ እየን? ክልቲአን ከዓ ንኣምላኽካ ኩሉ ግዜ ዘሐጉሶ በቃ ባህ ዘብል እዩ። ብዝኾነ መገዲ ከዓ ኩሉ ግዜ ከዓ ብዛዕባ እተን ከዓ ይሓስብ የፍቅሮም ከም ዝነበረ ከዓ ቃል እግዚኣብሔር ከዓ ይነግረና እዩ። ሕጂ እንታይ እዩ ኮይኑ ሓደ ግዜ ክኸዱ ከለዉ ድማ ይብል ሉቃስ 10 ካብ ቁፅሪ 38 ዝጅምር። ክኸዱ ከለዉ ድማ ኮነ ንሱ ናብ ሓንቲ ዓዲ ኣተወ። ማርታ ዝስማ ሰበይቲ፣ ሓንቲ ሰበይቲ ከዓ ኣብ ቤታ ተቐበለቶ። ማርያም እትበሃል ሓንቲ ድማ ነበረታ። ንሳ ከዓ ዘረብኡ ክትሰምዕ ኣብ ጥቓ እቲ እግሪ የሱስ ተቐሚጣ ነበረት። ማርታ ግና ብብዙሕ ምግልጋል ትፅዕር ነበረት። ደው ኢላ ከዓ ጎይታይ ሓብተይ ሓዲጋትኒ በይነይ ከገልግል ግዲ የብልካን ኢላ እምበኣር ክትድግፈኒ ንገራ በለቶ። የሱስ ድማ ማርታ ማርታ ብዙሕ ነገር ትጭነቕን ትጉሂን ኣለኺ፣ ዘድሊ ግና ሓደ ጥራይ እዩ። ማርያምሲ ካብኣ ዘይውሰድ ግደ ሓርያ ኣላ ኢሉ መለሰላ እዩ። ሕጂ ናይ ኣተሓሳስባ ነገር እዩ። ማርያም ንየሱስ ንምግልጋልሲ የድልዮ ምዃኑ ትፈልጥ እያ። ግን እታ ሰዓት እቲኣ ግን እታ ግዜ እቲኣ ግን ሓደ ነገር ሓርያ ማለት እዩ። ኣብታ ግዜ እቲኣ ነታ ቃሉ ካብ ኣፉ ዝወፅእ ቃል ንዕኡ ብሂጋ ካባኻ ዘይውሰድ፣ ኩሉ ግዜ ከዓ ምስኣ ዝነብር፣ ኩሉ ግዜ ዘይውሰዳ፣ ኩሉ ግዜ ብኡ ባህ ዘብላ፣ ኩሉ ግዜ ትሕጎሰሉ ነገር፣ ኩሉ ግዜ በቃ ብኡ ጥራይ ክተሰላስለሉ ትኽእል ነገር ካብ ኣፍ የሱስ ብዝወፅእ ቃል ንዕኡ ግን ትብህጎ ነበረት። ኣይውሰድን እዩ እዚ ቃል እዚ ኢልዋ ማለት እዩ። ሎሚ ካባና ዘይውሰድ ቃል እግዚኣብሔር ይደልየና። ኩሉ ግዜ ንዕኡ ክንደልዮ፣ እግሩ ክንደሊ፣ ኣብታ ቃሉ ክንደልዮ፣ ሃረር ክንብሎ፣ ካባና ከዓ ዘይውሰድ ነገር ክንደሊ እግዚኣብሔር ይደልየና። ብብዙሕ ነገር ክንጨናነቕ እግዚኣብሔር ኣይደልየናን እዩ። ኣብዛ ዓለም እዚኣ ዘጨናንቑ ብዙሕ ነገራት ኣሎ። ብብዙሕ ነገር ንኣምላኽ ባህ ከነብሎ ንፍትን ንኸውን፣ ወይ ድማ ብብዙሕ ነገር ከዓኒ ሸገርገር ንብል ንኸውን። ኣምላኽ ሓንቲ ነገር ይደልየና። ዘደልየና ሓንቲ ኣብታ እግሩ ኮፍ ኢልና ቃል እግዚኣብሔር ክንበልዕ እሞ ካባና ዘይውሰድ፣ ማንም ክወስዶ ዘይኽእል ናይ እግዚኣብሔር ቃል፣ ነባሪ ዝኾነ ቃል፣ ተኻሊ ዝኾነ ቃል፣ ፈጣሪ ዝኾነ ቃል፣ ኣብ ውሽጥካ ምስ ኣተወ ገለ ነገር ዝገብር ቃል፣ ምስ በላዕካዮ ገለ ነገር ለውጢ ዘምፅእ ቃል፣ ንዕኡ ብሂጋቶ ማርያም ኣይውሰድን እዩ ካብኣ ኢልዋ። ቃል እግዚኣብሔር ካባና ኣይውሰድን እዩ ኣሕዋተይ። ብምንም ተኣምር ዝወስዶ ከዓ የለን። ከመይ ተኺልዎ እዩ ጎይታ። ስለዚ ኣብ ኣተሓሳስባ እዩ። ንሳ ብሓሳብ ኣብቲ ግቡእ ግዜ ሓደ እዋን ድማ ቅሩይ ቅቡእ ሽቶ ሒዛ መፂኣ እንታይ ገበረቶ ከዓኒ ኣልኣዛር ተስኣሉ ብድሕሪኡ ማለት እዩ። ኣልኣዛር ካብ ምስኡ ኮፍ ኢሉ ነበረ ዝበለሉ ቦታ ማለት እዩ። ኩላተን ኣብኡ ነይረን። እንደገና ከዓኒ ኣገልግሎታ ቀፂላ። ኣሜን። እታ ሰዓት እያ ግን ልክዕ ዝኾነት ኣገልግሎት ኣገልጊላታ። ካልኦት ዋላ ሓንቲ ይገበሩ፣ ንሳ ግን ግደፍዋ እዩ። እዚኣ ንሞተይ ተዳልላ ኣለዋ ማለት እዩ። ስለዚ ኣብቲ ግቡእ ዝኾነ ግዜ ልክዕ ዝኾነ ሰዓት ግን ትነኣደሉን ባህ ዘበለቶን ጎይታ ከዓኒ ተገሊፁ ማለት እዩ። ስለዚ ቦታ ኣሎ፣ ግዜ ኣሎ ማለት እዩ። ኩሉ ግዜ ኣለዎ። ኣይነገልግል ኣይኮንኩን ዝብል ኣለኹ፣ ኣይ ላዕሊ ታሕቲ ኣይንብል ኣይኮንኩን ዝብል ኣለኹ። ነገር ግን ኣተሓሳስባና ግን ነቲ ቃል እግዚኣብሔር በሊዕና ካብኡ ድማ ክቡር ነገር እንዳውፃና በተሓሳስባና ክንልወጥ፣ በተሓሳስባና ናይ እግዚኣብሔር ክቡር ዝኾነ ፅቡቕ ዝኾነ ሓሳብ ኣባይ ናባኻትኩም እንዳዳልዎ ዘሎ እግዚኣብሔር፣ ኣባይ ናባኻትኩም እንዳዳልዎ ዘሎ ፅቡቕ ነገር፣ ባህ ዘብል ሰናይ ዘበለ ኩሉ መታን ክርዳእና ብምሕዳስ ሓሳብና ንለወጥ። ጸልይ።